سلامن ጸጥታን حاسو كبرتات ህዝቢ ኤርትራ ንዕሊ ፍርቂ ዘመን ብዘይ እስትንፋስ ዝገጠሞ ከቢድ ዓለማዊ ወዲትን ተጻብኦን ፈንጢሱ ከም ነፃን ልኡላውን ህዝቢ ኣብ ዓለምና ግቡእ ቦትኡን ክብሩን ከረጋግጽ ብኹምራ ብድሆታት ከይተሰነፈ ኣብ ሓራ መስመሩ ብብቕዓት ክምርሽ ዝኽኣሎ ጸጋ ብቐንዱ እቲ ብብርቱዕ ሃገራዊ ፍቕሪ ብእምኒ ዓረ ዝምሰል ስጡም ሓድነት ብሓድሕዳዊ ምክብባርን ስኒትን ዝለለ ፖለቲካዊ ባህሉን ማሕበራዊ ርቃት ዝሕላገቱ ክብርታቱን እዩ እዚ ስልጡን ባህልን ክብርታትን እዚ ካብ ሰማይ ዝወረደ ወይ ፍሉይ ትዕድልቲ ህዝቢ ኤርትራ ኣይኮነን እንታይ ደኣ ኣብ ነዊሕን ዝተሓላለኸን መስርሕ ዝተኾስኮሰን ዝማዕበለን እዩ ኣብ መፋረቕ ዝሓለፈ ዘመን ንስለ ጂኦፖለቲካዊ ረብሓ ዓበይቲ ሓይልታት መንነቱ ክሕግኻኽ ዝተፈርደ ህዝቢ ኤርትራ በዚ ዓብይ ውዲት እዚ ክስነፍ ዘይከኣለሉ ምኽንያት ንመግዛእቲ ከይረዓመ ሃገራዊ ባህሉን ክብርታቱን ክዕቅብን መንነቱ ከድምቕን ስለ ዝኸኣለ እዩ ከምኡ ተዘይከውን ኤርትራ ብመንጽር ዝገጠማ ከቢድ ብድሆ ክትሰርር ኣንበይ ብቕዓትን እዞም ክብርታት እዚኣቶም ዝበዝሑ ኣብ ሕብረተሰብ ኤርትራ ካብ ጥንቲ ሰሪቶም ዝጸንሑን ካብ ወለዶ ናብ ወለዶ እናተመሓላለፉ ክመጹን ዝጸንሑ ክኾኑ ከለዉ ገሊኦም ድማ ኣብ ገድሊ ናጽነት ብሓባራዊ ቃልስን መስዋዕትን ዝተኾስኮሱ እዮም ፕሬዚደንት ኢሳያስ ኣፍወርቂ ኣብ ሓደ ካብ መደረታቱ ከም ዝገለጾ ባህሊ ኣብ ዝተወሳሰበ ስርዓተ ክብርታት ዝንደቕ እዩ ስርዓተ ክብርታት ከዓ ኣብ ሓደ ህሞት ወይ እዋን ብሃንደበት ወይ ብዕድል ዝፍጠር ዘይኮነ ግዜ ኣብ ዝወስድ ከቢድ ብድሆ ዝውህለልን ዝዕቀብን ዝወራረስን እዩ ኣይግዛእን ኣይፀዓድን ኣይዋረድን ምባል ምክብባር ምትሕልላይ ሓድነት ስኒትን ውህደትን ትብዓት ተወፋይነት ሓርበኝነትን መስዋዕትነትን ስራሕ ዓያይነትን ኣፍራይነትን ተባላሓትነትን ጽንዓት ኣብ ገጽ ፈታኒ ብድሆታት ሕላገት ክብርታትን ምስጢር ዓወታትን ናይ ህዝቢ እዚኦም ህዝቢ ኤርትራ ሰላዞም ኣብ ሃገራዊ ቃልሲ ብሓባራዊ መስዋዕቲ ዝኾስኮሶም ክብርታት ምዉቕ ማሕበራዊ ስኔትን ሓድሕዳዊ ፍቕርን ርግኣትን ክውንን በቂዑሎ ኤርትራ ኣብዚ ብግጭትን ዝተፈላለየ ፖለቲካዊ ቅልውላውን ዝሕመስ ዘሎ ዞባ ውሽጣዊ ሰላም ርግኣትን ሃገራዊ ውህደትን ክተውሕዝ ዝብቕዐት ድማ ካልእ ዘይኮነ ውፅኢት ናይዞም ክብርታት እዚኦም እዩ ኣበዋት ክምስሉ ኣብ ኢድካ ዘሎ ወርቂ ዳርጋ ጨርቂ ይብሉ እዚ ምስላዚ ኣዕቕሚቑ ንዘስተንትኖ ካብ ውልቃዊ ክሳብ ሕብረተሰባዊ ህይወት ክትርጎም ዝኽእል ዓብዪ ፍልስፍና እዩ ምኽንያቱ ሰባት ዝበዝሕ ግዜ ዝጎደሎም እንተዘይጎይኑ ጸብጻብ ናይ ጸጋታቶም ኣይፈልጡን እዮም ዘለዎም ብልጫ ከም ውሁብን ብቐሊል ዝርከብን ገይሮም ስለ ዝወስድዎ ኣየድንቕዎን እዮም ጸጋኦም ብልክዕ ዝግንዘብዎን ዘድንቕዎን ካልእ መነጻጸሪ ኩነት ብግብሪ ከጋጥሞም ወይ ብማዕዶ ክዕዘቡ እንከለዉ ጥራይ እዩ ሕብረተሰብ ውሕስነት ህላዊን መንነቱን ጥራይ ዘይኮነ ምዕባሊ እውን ኣብ ክብርታቱ እዩ ዝምርኮስ ስልጣነ እውን እንተኾነ ንዕኡ ዝበቃዕ ስልጡን ክብርታት ዝጠልብ እዩ ምኽንያቱ ክብርታት ጥሙር ራእይን ባህግን ኣብ ምፍጣር በዚ መንገዲ እዚ ድማ ሓበራዊ ረብሓን ምዕቡላት ተሓሳስባን ኣብ ምህናፅ ዓያይነትን መሃዝነትን ኣብ ምድራኽ ካብ ኩሎም ጸጋታት ዝዓበየ ግደ ዝፃወት እዮም معبول ቁጠባን ስልጡን ፖለቲካዊ ስርዓትን ንምፍጣር ዝሕልን ህዝብ እምበኣር ግድን ንዑ ዝበቅዕ ብሉጽ ክብርታት ምኽስኳስ የድልዮ በዚ ምኽንያት ክብርታት ናይ ምዕቃብን ምዕባልን ዕማም ማዕረ ፖለቲካውን ቁጠባውን ህንጸት ሃገር ልዑል ኣተኩሮ ክወሃቦ ዝግባእ እዩ ብፍላይ ኣብ ዘለና ዘመን ዓውለማ ምስርቀት ቴክኖሎጂ ሓበሬታ ተኣሳሲሩ ጽልኣት መበቆልን መንነትን ዝሕድር ንመንእሰያት ስደትን ጊላነትን ዘናፍቕ ባህላዊ መርዚ ዝርግሓሉ እዋን እዩ ኣብ ከምዚ ዓይነት ዓለማዊ ኩነት ቁጠባዊ ምዕባለ ኣብ ምርጋጽ ከይተሓጸርካ መንነትካን ክብርታትካን ዓቂብካ ኣብ ዓላማዊ መድረኽ ምዑሪ ተሻራኺ ምዃን ኣገዳሲ እዩ ምኽንያቱ ሕብረተሰብ ብቁጠባ ማዕቢሉ ከበቅዕ ባህሉን ክብርታቱን ተዳጥፊዩ ህላዊኡን ቀጻልነቱን ውሕስ ክኸውን ኣይኽእልን እዩ ክብርታትና ዋሕስ ህላዌና ጥራይ ዘይኮነ ዋሕስ ቀጻልነትናን ምዕባለናን ካብ ኮነ ከዓ ነዞም ክብርታት እዚኣቶም ናብ ተካእቲ ወለዶታት ናይ ምስራጽ ፖለቲካዊ ባህላውን ስራሕ ልዕሊ ካልእ ነገራዊ ትሕቲ ቅርጽታት ስራዕ ወሳኒ ትሕቲ ቅርጽ እዩ ነዚ እንሕበነሉ ዘለና ስልጡን ባህልን ክብርታትን ኣብ ምህናጽ ዝሓለፍና ጉዕዞን ከም ውፅኢቱን ነስተማቕሮ ዘለና ሰላምን ጸጥታን ርግኣትን ዘዘኻኽረና ሓደ ዓብዪ ቁም ነገር እንተሎ እምበኣር ነቲ ከም ውፅኢት ዝሕብን ሃገራዊ ክብርታትና ክንረጋግጾ ክኢልና ዘለና ሕብረተሰባዊ ስኒትን ውህደትን ክነድንቆ ጥራይ ዘይኮነ
ክንዕቅቦን ዝያዳ ክንሕይሎን ከም ዘለና እዩ እዚ በመስዋዕቲ ዝተነጥቀ ስልጡንን ዝሕብንን ሃገራዊ ክብርታት ተዓቂቡ ዝያዳና ማዕበለ ከም ዝኸይድ ድማ ምህርቱ ደርማስ ምዕባለን ብልጽግናን ከም ዝኸውን ርጉጽ እዩ ሃገራዊ ስኒት ጽላል ኩለንተናዊ ዕብየት ስለ ዝኾነ